ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ 11 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ሻም ተወልደ። ፈለማ ግን ንምስራቕ ሂላል ወርሒ ሸዋል ዝምልከት ሓበሬታ ኣሎና። ምስራቕ ሂላል ወርሒ ሸዋል ሎሚ ሰሉስ 29 ወርሒ ረመዳን 1442 ህጅርያ፣ ማለት 11 ግንቦት ምሸት ስለ ዘይተረጋገጸት፣ ጽባሕ ረቡዕ 12 ግንቦት መዛዘሚት ወርሒ ረመዳን ተቖጺራ፣ ዒድ ኣልፈጥር ሓሙስ 13 ግንቦት ምዃኑ ቤት ጽሕፈት ኢፍታእን እስላማዊ ጉዳያትን ገሊጹ። በዚ መሰረት ሓሙስን ዓርብን ህዝባዊ በዓል እዩ። ርሑስ ዒድ። ዝስዕብ ቀንዲ ነጥብታት ዜና እዩ። ኣርእስተ ዜና። ሎም ብዝተገብረ ናይ ላቦራቶሪ ምርመራታት 64 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ጋሽ ባርካ ስፍሓት ዝለምዕ መሬት ብ400 ሚእታዊት ወሲኹ። ኣብ ውሽጢ 30 ዓመታት ብሓደጋታት ትራፊክ ኣስታት 900 ሚልዮን ናቕፋ ዝግመት ንብረት ዓንዩ። ሩስያ ብጉዳይ መጥቃዕቲ ሳይበር ካብ ኣሜሪካ ንዝመጸ ሓድሽ ወቐሳ ነጺጋቶ። ኣብ ሩስያ ኣብ ቤት ትምህርቲ ብዝተኻየደ መጥቃዕቲ ፎኪስ ብረት ሸሞንተ ሰባት ተቐቲሎም። ብዝሒ ህዝቢ ቻይና ኣብ ዝሓለፈ 10 ዓመታት ትሑት መጠን ዕብየት ኣመዝጊቡ። ሓበሬታ ካብ ሚኒስትሪ ጥዕና። ሎሚ 11 ግንቦት ኣብ መወሸቢ ማእከላት ዞባታት ጋሽ ባርካ፣ ዓንሰባ፣ ሰሜናዊ ቀይሕ ባሕርን ማእከልን ብዝተገብረ ናይ ላቦራቶሪ መርመራታት 64 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 51 ኣብ ዞባ ጋሽ ባርካ፣ ማለት 25 ኣብ ግርማይካ፣ 22 ኣብ ኣቑርደት፣ ሰለስተ ኣብ ዓሊግድር፣ ሓደ ድማ ኣብ ኣዲባራ ተወሺቦም ዝጸንሑ እዮም። ዝተረፉ ሽዱሽተ ካብ ከረን ዞባ ዓንሰባ፣ ሓሙሽተ ኣብ ዞባ ሰሜናዊ ቀይሕ ባሕሪ፣ ማለት ክልተ ካብ ባጽዕ፣ ክልተ ካብ ጊንዳዕ፣ ሓደ ካብ ጢዖ፣ ከምኡውን ክልተ ካብ ኣስመራ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ሸውዓተ ኣብ ዞባ ጋሽ ባርካ፣ ኣርባዕተ ኣብ ዞባ ዓንሰባ፣ ሰለስተ ድማ ኣብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 14 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3818 በጺሑ ኣሎ። 3627 ካብዚኦም ሓውዮም ዝተፋነዉ፣ 12 ብሞት ዝተፈልዩ፣ 179 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 11 ግንቦት 2021። ኣብ ዞባ ጋሽ ባርካ ምህርቲ ሕርሻ ብመጠንን ዓይነትን ንምምዕባል ኣብ ዝሓለፈ 30 ናይ ናጽነት ዓመታት ብዝተገብረ ገዚፍ ወፍሪ ስፍሓት ዝለምዕ መሬት ብ400 ሚእታዊት ወሲኹ። ወኪል ኤሪና ኣካል መብራህቱ ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ፣ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ብመሰረት ሓበሬታ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን፣ ኣብ ፈለማ ዓመታት ናጽነት 60,000 ሄክታር ጥራይ ዝነበረ፣ ብክረምታዊ ሕርሻን ልምዳዊ ኣገባብን ዝለምዕ ዝነበረ መሬት፣ ኣብዚ እዋን እዚ ናብ ልዕሊ 250,000 ሄክታር ክብ ኢሉ ኣሎ። ኣብቲ መጀመርያ ተስዓታት ወይ ቅድሚ ናጽነት ከባቢ 60,000 ሄክታር ጥራሕ ኣብ ዝተፈላለዩ ከባቢታት ክሕረስ ጸኒሑ። እዚ ድሕረ ብዝተገብረ ጎስጓሳትን በቲ ክወሃብ ዝጸንሐ ስልጠናታት ኣብ 2000 ዓመተ ምህረት ናብ 200,000 ሄክታር ደይቡ ማለት እዩ፣ ወይ ወሲኹ። ድሕሪ 2000 ዓመተ ምህረት ክሳብ 2020 ኣብ ዘለናዮ ግዜ እዚ ክሳብ 270,000 ሄክታር ይሕረስ እዩ። ማለት ካብ ዓመት ናብ ዓመት ይፈላለ። 250,000 ሄክታር፣ ንኣብነት ኣብ 2007 270,000 ሄክታር ተሓሪሱ ነይሩ። ድሕሪኡ ሓንሳብ ክብ ለጠቅ ኣለዎ። እቲ ብሓፈሹ ዝሕረስ ዘሎ ኣብዚ እዋን እዚ ካብ 250,000 ሄክታር ክሳብ 270,000 ሄክታር ይግመት ማለት እዩ። እዚ ውጽኢት ናይቲ መንግስቲ ንሓረስቶት ንምትብባዕን ካብ ስደት ዝተመልሱ ዜጋታት ንምጥያስን ዘሰላሰሎ ዓበይቲ መደባት ምዃኑ ዝጠቐሰ ኣቶ ኣቡበከር፣ ምስራሕ ዲጋታትን ራህያታትን፣ ኣቕርቦት ማሽነሪ ሕርሻ፣ ብርትዓዊ ክፍሊትን ብነጻን፣ ምትእትታው ምሩጽ ዘርኢ፣ ምዕዳል ናውቲ ማሕረስ፣ ምውዳብ ስልጠናታትን ኣስተምህሮታትን፣ ከምኡውን ወፈራታት ምዕቃብ ማይን ሓመድን ካብቶም እቶታውነት ንምስሳን ዝተተግበሩ ቀንዲ መደባት ምዃኖም ብምጥቃስ፣ ከም ውጽኢቱ ኣብ ፈለማ ናጽነት ብዙሕ ሚዛን ዘይነበሮ እቶት እኽሊ፣ ኣብዚ እዋን እዚ ብገምጋም ዓመታዊ ካብ 1.2 ክሳብ 1.8 ሚልዮን ኩንታል በጺሑ ከም ዘሎ ኣነጺሩ። ንልምዓት ኣሕምልትን ፍረታትን ብዝምልከት ኣቶ ኣቡበከር፣ ቅድሚ ናጽነት ኣብ ውሱን ከባቢታት ዝተደረተን ካብ 1000 ሄክታር ዘይሓልፍ ዝነበረን ልምዓት ጀራዲን ናብ ዝበዝሓ ንኡስ ዞባታት ከም ዝሰፍሐን 12,000 ሄክታር ከም ዝበጽሐን ብምግላጽ፣ ምህርቲ እውን ብኡ መንጽር ከም ዝዓበየ ኣረዲኡ። ቅድሚ ናጽነት 1116 ሄክታር ጥራሕ እዩ ለምዕ ጸኒሑ ማለት እዩ። ካብ 98 ንደሓር እዚ ቁጽሪ እዚ ናብ 2447 ሄክታር ወሲኹ ወይ ደይቡ ማለት እዩ። እቲ ኣሕምልትን ፍረታትን ኣብቲ ድሩት ዝነበረ በዓል ኣቑርደት እንተሰነይን ናብ ካልኦት ንኡሳን ዞባታት ከም በዓል ፎርቶ፣ ሃይኮታ፣ ላዕላይ ጋሽ ከም ዝሰፍሕ ተገይሩ። ኣብዚ እዋን እዚ ክሳብ 12,000 ሄክታር ብመስኖኣዊ ሕርሻ ብኣሕምልትን ፍረታትን ዝለምዕ ኣሎ። ኣብ ምስሳን ጥሪት ዓብዪ ተራ ዘለዎ ምስፋሕ መጋሃጫታት፣ ምንጭታት ማይን መደባት ክታበትን ምዃኑ ዝጠቐሰ ኣቶ ኣቡበከር፣ ኣብቲ ዞባ ኣብ መዓላ መጋሃጫ ጥሪት ጥራይ ዝውዕል ኣስታት 4000 ሄክታር ከም ዘሎ፣ እዚ ድማ ንጥሪት ዞባ ኣኺሉ ካብ ካልኦት ዞባታት ሃገርና ዝሳግማ እውን ካብ ወርሒ ለካቲት ክሳብ ወርሒ ሰነ ከም ዝምገባሉ ገሊጹ። ኣብ ዞባና ከባቢ 3.7 ሚልዮን ሄክታር ዝግመት ናይ መጋሃጫታት ቦታታት ኣሎ። እዚ ዞባ እዚ ካብ ኩለን ዞባታት ሃገርና ብጀካ ደቡብ ቀይሕ ባሕሪ ቀጻሊ 44 ሚእታዊት ጥሪት ናይ ሃገርና ኣብዚ ዞባ ንሳዕሪ ሳጊመን እየን ዝመጻ። ብግዜ ሓጋይ ብፍላይ ካብ ለካቲት ክሳብ ሰነ ማለት እዩ። ሕጂ እዚ መጋሃጫ ዝብል 3.7 ሚልዮን ሄክታር ዘሎ፣ ንኣብነት ኣብዚ ዓመት እዚ ጥራይ 55.3 ሚልዮን ኩንታል ካብኡ ከም ዝርከብ ተገምጊሙ። ማይ ንምርካብ ኣብ ጥሪትን ጓሶትን ዘጋጥም ዝነበረ ሃልኪ ንምቅላል እውን ብድምር 178 ራህያታትን 17 ማእከሎት ዲጋታትን ተሃኒጸን ዝምስገን ኣገልግሎት ይህባ ከም ዘለዋ፣ ጥዕና እንስሳታት ንምውሓስ ድማ ኣብ ርእሲ እቲ ስሩዕን ናጻን ኣገልግሎት ክታበት 32 ክሊኒካት ተዋዲደን ጥሪት ግቡእ ክንክን ይረኽባ ከም ዘለዋ ኣብሪሁ። ጥሪትና ማይ ንምስታይ ነዊሕ ጉዕዞ እየን ዝኸዳ ነይረን። ድሕሪ ናጽነት ግን መንግስቲ ብዝገበሮ ወፍሪ ኣብዚ ናይ ዓይኒ ማያት፣ ኣብ 2000 ዓመተ ምህረት ማለት እዩ፣ 64 ንኣሽቱን ማእከሎትን ራህያታት ከም ዝሰርሓ ተገይሩ። እዚ ቁጽሪ እዚ ኣብ 2010 ናብ 154 ራህያታት ወሲኹ ወይ ደይቡ። ክሳብ 2020 ዓም ማለት እዩ፣ ብድምር ኣብዚ ዞባ እዚ 178 ራህያታት ተሃኒጸን። እዘን ብድምር ከባቢ 4.8 ሚልዮን ሜትር ኪዩብ ናይ ምሓዝ ዓቕሚ ኣለወን። ኣቶ ኣቡበከር ኣብ መወዳእታ፣ ዝተኻየደ ንጥፈታትን ዝተመዝገበ ዓወታትን ብውህደት ኣካላት መንግስቲ፣ ክኢላታት ሕርሻ፣ ሓረስቶትን መሻርኽትን ዝተጨበጠ ምዃኑ ብምጥቃስ፣ ኣብ ዝቕጽል መድረኻት ዝዓበየ ለውጥን ዕብየትን ንምርግጋጽ ዘሎ መደባት ብኣድማዕነት ንምትግባር እቲ ውህደት ብዝለዓለ ክቕጽል ተላብዩ። ካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒዑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ቀዳማይ ገጽ ናይቲ ንዞባታት ሰሜናዊ ቀይሕ ባሕርን ደቡብን ዘራኽብ 115 ኪሎ ሜተር ዝንውሓቱ መስመር ፎሮ ዓዲ ቀይሕ ተዛዚሙ ስሩዕ ኣገልግሎት ክህብ ከም ዝጀመረ ኣካያዲ ስራሕ ኩባንያ ህንጻ ፕሮጀክት ዓዲ ሃሎ ቁጽሪ 4 ሓቢሩ። ኣቶ ፍትዊ ዘርአ ንኤሪና ኣብ ዝሃቦ ሓበሬታ፣ በብእዋኑ ብዝተኻዕበተ ብቕዓት ብድሆታት ተሰጊሮም ቀዳማይ ገጽ ብጽፈት ከም እተዓመ ብምጥቃስ፣ ኣብቲ ስራሕ ንዝተረኣየ ውህደት ኣባላት፣ ነበርትን መሻርኽትን ሞጊሱ። ህንጸት እቲ መስመር ኣብ ማሕበረ ቁጠባውን ቱሪዝማውን መዳያት ልዑል ኣገዳስነት ከም ዘለዎ ጠቒሱ ድማ፣ ምስ ምዝዛም ቀዳማይ ገጽ ኩባንያ ህዝባዊ መጓዓዝያ ሓራት ካብ ዓዲ ቀይሕ ናብ ኡምለ ኣገልግሎት ከም ዝጀመረ ብምግላጽ፣ ካልኣይ ገጽ ምህናጽ ድንድላትን ምልባጥ ቅጥራንን ከም ዘጠቓልል ኣፍሊጡ። ንሰብን ጥሪትን ዘሸግር ዝነበረ ኣጻድፍ ተሽከርከርቲ ከመሓላልፋሉ ምርኣዮም፣ መዓልታት ዝወስድ ዝነበረ ጉዕዞ ካብን ናብን ዓዲ ቀይሕን ፎሮን ድማ ናብ ሰዓታት ምውራዱ ፍረ ናጽነት ምዃኑ ዝሓበሩ ነበርቲ፣ መንግስቲ ንርሑቕ ገጠራት ንዝህቦ ዘሎ ቆላሕታ ሞጊሶም። ኣብቲ ስራሕ ዝተሳተፉ ዘለዉ መንእሰያት ኣብ ዝሃብዎ ርእይቶ፣ እቲ ጽርግያ ኣብ መነባብሮ ነበርትን ምዕባለ ናይቲ ከባብን ዓቢ ኣስተዋጽኦ ይገብር ከም ዘሎ ብምሕባር፣ ኣካል ናይዚ ታሪኻውን ስትራቴጂካውን ስራሕ ምዃኖም ሓበን ከም ዝስምዖም ገሊጾም። ኣብ 30 ዓመታት ናጽነት ብዘጋጠመ 86,542 ሓደጋታት ትራፊክ ኣስታት 900 ሚልዮን ናቕፋ ዝግመት ንብረት ከም ዝዓነወ ፖሊስ ኤርትራ ገሊጹ። ወኪል ኤሪና ዮናታን የዕብዮ ዘዳለዎ ትሕዝቶ ኣሎ፣ ኣዜብ ብርሃነ ከተቕርቦ እያ። ሓላፊ ፖሊስ ትራፊክ ሌተናል ኮሎኔል መሓሪ ንጉሰ ምስ ኤሪና ኣብ ዘካየዶ ቃለ መሕተት፣ በቲ ሓደጋ 3,953 ሞት ከጋጥም እንከሎ፣ ልዕሊ 30,000 ሰባት ከቢድን ፈኲስን ጉድኣት ከም ዝወረዶም ኣብሪሁ። ከም ዝፍለጥ ክብ ለጠቕ እንዳበለ እዩ ዝመጽእ እቲ ሓደጋ። ሓደ ግዜ 2 ዓመት ገለ 3 ዓመት እንዳነከየ ይመጽእ፣ መሊሹ ኸዓ እንዳነሃረ ይኸይድ ማለት እዩ። ምስ ምንታይ እዩ ዝኸይድ? ምስ ብዝሒ ህዝብን ምስ ምንቅስቓስ ተሽከርከርትን ዝተኣሳሰረ ስለ ዝኾነ፣ ምስ ክሊማ እውን ሳልሳይ እዩ። ዝኾነ ኣብዚ ውሽጢ 30 ዓመት ዝነበሩ ሓደጋታት ዘጋጠሙ ሓደ 86,542 ነይሩ ማለት እዩ። ቀንዲ ጠንቂ ሓደጋታት ጉድለት ጥንቃቐ ኣሽከርከርቲ ምዃኑ ጠቒሱ ድማ፣ ቦታ ፍጻሜ ንሓደጋ ተወሳኺ ጠንቂ ዝኾነሉ ኣጋጣሚታት እውን ከም ዝነበረ ኣረዲኡ። ቀዳምነት ዘይምሃብ፣ ርሕቀት ዘይምሕላው፣ መስተ ሰቲኻ መኪና ምምራሕ፣ ዘይግቡእ ኣጠቓቕማ ብሽክለታን ካልእን እቶም ብብዝሒ ዝተመዝገቡ ጠንቅታት ምዃኖም ዝጠቐሰ ሌተናል ኮሎኔል መሓሪ፣ ብቦታ ሓደጋ ክረአ ከሎ ድማ፣ ዝተፈሓሓረ መንገዲ፣ ብኣግራብ ዝተኸወለ ዘየርኢ ጽርግያ፣ ጻዕቂ ትራፊክ ዝበዝሖ ቦታ፣ ኩነታት ክሊማን ካልእን ከም ዘጠቓልል ገሊጹ። ሕጊ ትራፊክ ጥሒሰን ናብ ሕጊ ዝቐረባ ተሽከርከርቲ ማለት መካይን፣ ሞተር ብሽክለታታት፣ ብሽክለታታትን ዓረብያታትን ኣስታት 1,670,000 ምዃነን ጠቒሱ፣ ብዝፈጸምኦ ጥሕሰት ሕጊ ብጠቕላላ ኣስታት 287 ሚልዮን ናቕፋ ከም እተቐጽዓ ሓቢሩ። እዚ ሓደጋታት እዚ ማራ ብዙሕ እዩ። ንምቁጽጻሩ ዝካየድ ዝነበረ ጻዕርታት ኣይነበረን ድዩ? ምናልባሽ ክሕትት ዝኽእል። ንዕኡ ንምክልኻል ለይትን መዓልትን ዝሰርሑ ኣለዉ። ናብ ሞቶረኛታት ለይቲ ለይቲ ዝሰርሑ ኣለዉ። ኣጋር ቀትሪ ኣለዉ። ፈቐዶ ጎደናታት ዘርጊሖም ዝሰርሑ። ብምዱብ ምትሕግጋዝ ሓደ ግዜ ድዩ ወይስ ኣዘውቲሮም እውን እዞም መደበራት ናይ ፖሊስ ኣለዉ ዘካይድዎ ምቁጽጻር ኣሎ። ንሱ ኸ ኣብዚ 30 ዓመት ክንደይ ይኸውን ኣንጸባሪቑ ወይ ከዓ ክንደይ ይኸውን ነይሩ ንዝብል፣ ብዝሒ 1,669,729 ተሽከርከርቲ ተኸሲሰን ኣብ ሕጊ ቀሪበን ማለት እዩ። እዚአን ተሽከርከርቲ ቀሪበን ዘለዋ ብዓይነት ከ፣ ብዓይነት ክንሪኦም ከለና ማንኪና፣ ሞቶ፣ ብሽግለታ፣ ዓረብያ፣ ክንደይ እየን? ዓይነት እየን ከተን መብዛሕትኡ ነቲ ሕጊ ናይ ትራፊክ ዝጥሕሳን ኣብ ሓደጋ ዝኣትዋን እንድሕር ኢልና፣ መኪና 1,409,458 መካይን ክኽሰሳ ከለዋ፣ ሞተር ሳይክል 4,713፣ ተራ ብሽግለታ 271,688 ብሽግለታ ተኸሲሰን ቀሪበን። ካልእ ዓረብያ 13,868። ኣብ ፖሊስ ኤርትራ ሓላፊ ፖሊስ ትራፊክ ሌተናል ኮሎኔል መሓሪ ንጉሰ ኣብ መወዳእታ፣ መራሕቲ ዓበይትን ንኣሽቱን መካይን፣ ብሽክለታ፣ ዓረብያ፣ ፈረስን ንሕግታት ትራፊክ ተማእዚዞም ክመላለሱ፣ ከምኡውን መራሕቲ መካይን ንድሕነቶምን ድሕነት ተሳፈርትን ቀዳምነት ክህቡ ኣዘኻኺሩ። ንሓደጋሲ ባዕልኻ ተበጊስካ ንድሕነትካ ክበገስ ኣለዎ። ንፖሊስ ትራፊክ ክንሕግዞ ኣለና። መሳርሕትና እዩ። ካብ ብዙሕ ነገር እውን ዘድሕነና እዩ። ዝኾነ ነገር ተጋጢሙ እውን ኣብ ሕጊ ዘቕርበና ፖሊስ ትራፊክ ስለ ዝኾነ፣ ኣንጻሩ እንድሕር ተበጊስና ግን ወይ ከነታልሎ እንድሕር ፈቲንና ግን እቲ ስራሕ ጽቡቕ ክቕጽል ስለ ዘይክእል፣ ዝኾነ ሰብ ኣብቲ ሕጋውነት ሕጊ ከኽብር፣ ብሕጊ ተኣዚዙ ክኸይድ፣ ነቲ ሓላዊ ሕጊን ነቲ ዝሰርሕ ዘሎ እውን ክተሓባበሮን ክሕግዞን ኣለዎ። ኣብ ንኡስ ዞባ ባጽዕ ኣብ ፈለማ ዓመተ ናጽነት 24 ሚእታዊት ዝነበረ ተሳታፍነት ተምሃሮ ኣብ መኣዲ ትምህርቲ ኣብ ዝሓለፈ 30 ዓመታት ብ360 ሚእታዊት ዕቤት ብምምዝጋብ ናብ 88 ሚእታዊት ክብ ኢሉ። ዝርግሐ ናይቲ ኣብ ውሱን ከባቢታት ጥራይ ተደሪቱ ዝነበረት ኣብያተ ትምህርቲ ንምስፋሕን ተሳታፍነት ተምሃሮ ኣብ ኩሉ ደረጃታትን ንምዕባይን ብዝተኻየደ ዕማም፣ ዝርግሐ ኣብያተ ትምህርቲ ካብ 15 ሚእታዊት ናብ ኣስታት 86 ሚእታዊት፣ ተሳታፍነት ደቂ ኣንስትዮ ድማ ናብ 86 ሚእታዊት ከም ዝዓበየ ሓላፊ ቤት ጽሕፈት ኣብያተ ትምህርቲ ናይቲ ንኡስ ዞባ መምህር እስማዒል ሳልሕ ሓቢሩ። ኣብ ዓመተ ትምህርቲ 1991-1992 ናይ ላዕለዋይ ትካላት ትምህርቲ ዕድል ዝረኸቡ ተምሃሮ 10 ሚእታዊት ምንባሮም ዝጠቐሰ መምህር እስማዒል፣ እቲ ቁጽሪ ኣብ 2021 ናብ ልዕሊ 40 ሚእታዊት ከም ዝበረኸ ገሊጹ። ብዝሒ መምህራን እውን ብልዕሊ 300 ሚእታዊት ከም ዝዛየደ ጠቒሱ ድማ፣ 20 ሚእታዊት ዝነበረ ቁጽሪ ደቂ ኣንስትዮ መምህራን እውን ናብ ኣስታት 66 ሚእታዊት ከም ዝዓበየ ኣነጺሩ። መምህር እስማዒል ሳልሕ ኣብ መወዳእታ ዝተመዝገበ ዓወታት ድምር ውጽኢት ኣበርክቶ ናይ ኩሎም ኣካላት ምዃኑ ጠቒሱ፣ ንምውሓሱን ንምብራኹን ተራን ተሳትፎን መላእ ሕብረተሰብ ብሓፈሻ፣ ናይ ወለዲ፣ መምህራን፣ ምምሕዳራትን ካልኦት መሻርኽትን ከኣ ብቐንዱ ክዓዝዝ ኣዘኻኺሩ። ጉጅለ ማሕበር ስነ ጥበባውያን ሰገን ንኣርባዕተ ኣዋርሕ ብቅብኣን ስነ ጽባቐን ዘሰልጠኖም ሸውዓተ ደቂ ኣንስትዮ ዝርከቦም 27 ጽሙማን መንእሰያት ሎሚ 11 ግንቦት ተመሪቖም። ኣብቲ ስነ ስርዓት ኣቦ ወንበር ማሕበር ስነ ጥበባውያን ሰገን ኣቶ ብርሃነ ኣዶናይ ኣብ ዘስምዖ ቃል፣ እቲ ስልጠና መባእታዊ ሜላታት ስእሊ ቅብኣ፣ ምጽብባቕ ገጽ፣ ቅዲ ኣልባሳትን ካልእን ዘጠቓለለ ምንባሩ ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ከም መንጠሪ ባይታ ተጠቒሞም ብግብራዊ ስራሕ ከማዕብልዎ ዘለዎ ጽኑዕ እምነት ገሊጹ። ካብ ኣሰልጠንቲ ስነ ጥበባዊ ደሞዝ ርእሶምን ዲዛይነር ኣብርሃም ስልጣንን ብወገኖም፣ ሰልጠንቲ ንዘርኣይዎ ልዑል ተገዳስነት ብምምጓስ፣ ስድራ ቤታት ዝንባሌታት ስንኩላን ደቆም ብኣጋ ከለልዩን ሓገዝ ከናድዩሎምን ኣዘኻኺሮም። ኣብ መደምደምታ ብሰልጠንቲ ዝተዳለወ ትሕዝቶ ንምርኢት ቀሪቡ። ስዒቡ ዝቐርብ ዜና ወጻኢ ንምክትታልኩም ደጊምና ብኽብሪ ንዕድም። ሎሚ 11 ግንቦት ኣብ ሩስያዊት ከተማ ካዛን ኣብ እትርከብ ቤት ትምህርቲ ብዝተኻየደ መጥቃዕቲ ፎኪስ ብረት ሸውዓተ ተምሃሮን ሓደ መምህርን ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ፍጻመ ህሱያት ዝርከቦም ልዕሊ 20 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። መበገሲ ናይቲ መጥቃዕትን ፈጸምቱን ንምልላይ መርመራ ይካየድ ከም ዘሎ ዝገለጹ ሰብ መዚ ጸጥታ ሩስያ፣ ምስቲ ፍጻመ ብዝተኣሳሰር ሓደ ጥርጡር ኣብ ትሕቲ ቀይዲ ኣትዩ ከም ዘሎ ኣፍሊጦም። ነቲ መጥቃዕቲ ዝኾነነ ፕረዚደንት ቭላዲሚር ፑቲን፣ ምውናን ብሕታዊ ብረት ዘፍቅድ ኣቐዲሙ ዝጸደቐ ሕጊ ዳግማይ ክኽለስ ኣዚዙ ኣሎ። ኣብ 2018 ኣብ ሩስያ ዞባ ክሬምያ ተመሃራይ ብዘካየዶ መጥቃዕቲ ፎኪስ ብረት 19 ሰባት ከም እተቐትሉ ናይ ሽዑ ጸብጻባት ይጠቕሱ። ብዝሒ ህዝቢ ቻይና ኣብ ዝሓለፈ 10 ዓመታት ትሑት መጠን ዕቤት ከም ዘመዝገበ ስታትስቲካዊ ጸብጻባት 2020 ሓቢሮም። ብመሰረት እቶም ጸብጻባት፣ ብዝሒ ህዝቢ እታ ሃገር ኣብ ዝሓለፈ 10 ዓመታት ብ5.4 ሚእታዊት ጥራይ ከም ዝዓበየ፣ እዚ ድማ ድሕሪ 1950 እቲ ዝተሓተ ምዃኑ ተፈሊጡ። በዚ ኸኣ ቻይና ኣብ 2020 መጠን ብዝሒ ህዝባ ናብ 1.42 ቢልዮን ክብ ንምባል ኣውጺኣቶ ንዝነበረት ውጥን ከም ዘይሰመረ ተገሊጹ። ኣብዚ እዋን እዚ ብዝሒ ህዝቢ ቻይና 1.41 ቢልዮን በጺሑ ኣሎ። እዚ ኣብ ዝሓለፈ 10 ዓመታት ዝተመዝገበ ትሑት መጠን ዕቤት፣ መንግስቲ እታ ሃገር ሓንቲ ስድራ ክልተ ቆልዑ ክትወልድ ንዘፍቅድ ሕጊ ዳግመ ግምት ክገብረሉ ዝደፋፍእ ምዃኑ ናይ ቀረባ ተዓዘብቲ ይእምቱ። መንግስቲ ቻይና ሓንቲ ስድራ ሓደ ቆልዓ ጥራይ ክህልዋ ኣቐዲሙ ንዘጽደቖ ሕጊ ካብ 2016 ናብ ክልተ ቆልዑ ክብ ንምባል ዳግማይ ከም ዝኸለሶ ይዝከር። ብ10 ግንቦት ኣብ ማእከላይ ሸነኽ ብሩንዲ ብዝተኻየደ ናይ ድብያ መጥቃዕቲ ላዕለዋይ ኣዛዚ ሰራዊት መንግስቲ ዝርከቦም ብውሕዱ 12 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኦም። በቲ መጥቃዕቲ ዓሰርተታት ከም ዝቖሰሉ ዝሓበሩ ሰብ መዚ ብሩንዲ ኣብ ልዕሊ ፈጸምቲ መጥቃዕቲ ንምክያድ ናብቲ ከባቢ ሰራዊት ከም እተላእከ ገሊጾም። ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለ እንተኾነ ግን ኣብቲ ከባቢ ብተደጋጋሚ መጥቃዕትታት ከካይዱ ዝጸንሑ ዕጡቓት ሽበራውያን ጉጅለታት ክኾኑ ከም ዝኽእሉ ይእመት። ኣብ ብሩንዲ ኣብ መወዳእታ 2020 ከምኡ እውን ዝሓለፈ ወርሒ ሚያዝያ ብዝተኻየደ ክልተ ተመሳሳሊ መጥቃዕትታት ዓሰርተታት ሰባት ከም እተቐትሉ ጸብጻባት ይሕብሩ። ኣብ ዝሓለፈ ዓመት ንፈለማ እዋን ኣብ ህንዲ ዝተኸስተ ሓድሽ ጅር ኮቪድ-19 ኣህጉራዊ ጥዕናዊ ስግኣት ዝፈጥር ብምዃኑ ንምክልኻሉ ተወሳኺ መርመራታት ክካየድ ከም ዘድሊ ተሓቢሩ። ኣፈናዊ መጽናዕቲ ከም ዝሕብሮ እቲ ሓድሽ ጅር ካብቲ ካልእ ጅራት ዝለዓለ ናይ ምልባዕ ዓቕሚ ከም ዘለዎ ከም እተረጋገጸ ዝገለጸ ውድብ ጥዕና ዓለም ናብ 30 ሃገራት ኣስፋሕፊሑ ስለ ዘሎ ንምቁጽጻሩ ዘኽእል ስጉምታት ብቕልጡፍ ክውሰድ ኣተሓሳሲቡ። እዚ ዝግለጽ ዘሎ ኣብ ህንዲ ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 366,000 መልከፍቲ ተደሚሩ ጠቕላላ ቁጽሪ ብኮቪድ-19 ዝተለኽፉ ኣስታት 24 ሚልዮን ከም ዝበጽሐ ልዕሊ 250,000 ድማ ከም ዝሞቱ ጸብጻባት ጥዕና ኣብ ዝሓበሩሉ እዩ። በዚ እናዛየደ ዝመጽእ ዘሎ ብዝሒ መልከፍትን ሞትን ዝሰግኣ ሓያሎ ዞባታት ህንዲ በይናዊ ናይ ምርጋጥ ስጉምታት ክወስዳ እንከለዋ፣ ሓያሎ ሃገራት ድማ ካብን ናብን ህንዲ ዝካየድ ኣህጉራዊ በረራታት ናይ ምውንዛፍን ካብ ህንዲ ዝመጹ ገያሾ ናይ ምኽልካልን ዝርከቦ ስጉምታት ወሲደን ኣለዋ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ብሩኽ ምሸት።